سلام سلام يا حوات كيميك انيقم دحن دقنيقم انقع بسلام مساقم ناب channel نوبل كلهم عند ما بحدث فيديو تمليسكم لهم زاني لهم عندي فيديو كسرحنا وحواني تتصبيه كم تريو زلهم يوتيوب يسراج سبسكرايب بتحت اللي على مرتيو بعبيو يعني اللي قبلكم اللي ندي متى كم قال ايدو ما أنا يوتيوب كاب جمر عمتن قلن جيرو لهم أبز عمتن قلن دما بزح تسفى مقرات بزح قلت أم ندي سجيرة بزدرجة زبسيحي سلازي بغمية أبز درجة زبسيحي نعقم ككافو لكم مالتيو من البات التوم إسراشح حالفكم مزلهم وي عبيتي يوتيوبرات ولا حنت زي كون خلي زي إسراشح نعقم نعاي نتوم بحد يوتيوب دي جمر زلهم وي جميرمون أبز درجة زي وزحر ما عب نجر سلزخنا بغمية أبز درجة زي بسيحي حسابي كافلوكم مالتيو مغنياتو يوتيوب بزح مسنا أغلي زلو كم تدريو هنا يكونن بفلايك أنا نبعلي أدو قلعة سلزخنكو مس قلعة مس نايجازا صراحة بزح مسنا أغلي زلو سلزي بغمية أبز درجة زي بسيحي حسابي كافلوكم مغنياتو تزفاتو قرص اللو وانالو ክትጎትፎ ስጋ ብትደልይሉ እዋን ኣሎ ስለዚ ተስፋ ከይቆረፅኩ ብኸመይ ብደረጃ ዝበፅሐ ሓሳበይ ከካፍለኩም እየ ከምቲ ዝበልኩኹም ዩቲዩብ ትሰርሑ ጥራይ እውን ዘይኮነ ብሕጂ እውን ቢዝነስ ክትገብሩ ትደልዩ እውን እዛ ሓሳባተይ ክጠቕመኩም ይኽእል እየ ምክንያቱ ተስፋ ከይቆረፅካ ምጓዓዝ ኣብ ዝለዓለ ደረጃ ከም ዝበፅሕ ስለ ዝኣመንኩ ነቲ ኣብዚ ደረጃ እዚ ንክበፅሕ ዝገበረኒ ተስፋ ከይቆረፅኩም ንዑ ናቱ ሓሳበይ ከካፍለኩም እየ ማለት እዩ ቅድሚ እዛ ቪድዮ ምጅማራ ግን መጀመርታ ሳብስክራይብ ጌርኩም ጀምሩ ሳብስክራይብ ናትኩም ንዓይ ብጣዕሚ ሓይሊ ዝብኒ ሓይሊ ረኺበ እየ መፅአኩም ዘለኹ ማለት እዩ ምክንያቱ ሳላኹም ስለ ዝኾንኩ ኣብዚ ደረጃ ዝበፂሐ ዘለኹም ስለዚ መጀመርታ ሳብስክራይብ ጌርኩም ክትጅምሩ ብትሕትና ይሓተኩም ማለት እዩ እቶም ትገብሩለይ ዘለኹም ድማ ደጊመ ደጋጊመ ብልቢ የመስግነኩም ማለት እዩ ኣብቲ ቀንዲ ናይዛ ቪድዮ ሎማ ዓንቲ ክሰርሓ ዝገበረኒ ቴንኪዩ ክብለኩም ኢለ ማለት እዩ ዩቲዩበይ ከም ዝትሪእዎ ዘለኹም 20,000 ሳብስክራይብ በፂሓ ማለት እዩ بعبيو كم قال إيكا كم تزولكم حسابي كافلكم ማለት እዩ بزخنا ግን ካብ ልበይ ማለት እዩ ቴንኪዩ ክብለኩም ፈቱ ምክንያቱ ሳላኹም ኣብዚ ደረጃ ስለ ዝበፅሐኩም ናይ ኣኒለ ድማ ኬክ ክንቆርሲና ብሓንሳብ ኮይና ከምኡውን ቡን ክንስቲና ምሳይኮንኩም ማለት እዩ ብዓብኡ ግን ቴንኪዩ ክብለኩም ኢለ መፅእ ዘለኹም ምክንያቱ ሳላኹም እየ ኣብዚ ደረጃ ዝበፅሐ ንስኹም ሞራል ስለ ዝሃብኩምኒ ንስኹም ሳብስክራይብ ስለ ዝገበርኩምለይ ንስኹም ኮመንት ስለ ዝፀሓፍኩምለይ ኣብቲ ግዜ ኣፅቢበ ምስ ቆልዑት ምስ ሓዳር ምስ ናብራ ኣጨቃጨቀ ክመፅእ እንከለኹ ንስኹም ሞራል ስለትቡኒ ንስኹም ተስፋ ስለትቡኒ ደስ ተብል ኮመንት ስለትፅሑፍለይ ስለተተባብዑኒ ሳብስክራይብ ስለትገብሩለይ ማለት እዩ ስለዚ ደጊመ ደጋጊመ ቴንኪዩ ክብለኩም ደሊ ማለት እዩ ጊፍቲ ዝወሃብቲ ዝኾኑ እውን ገገዝኦም መፅአ ንብ20,000 ጊፍቲ ምሃብከኹም ነይረ ብዝኾነ ቴንኪዩ ካብ ልበ የመስግነኩም ማለት እዩ እቲ ሓሳበይ ከካፍለኩም እየ ዝበልኩኹም ድማ ወይ ብሕጂ ዩቲዩብ ክጅምሩ ትደልዩ ወይ እውን ጀሚርክን ዘለኽን ኣብዚ ናተይ ደረጃ ዘይበፅሕክን ኣጆኽን ክብለክን ኢለ ማለት እዩ ምክንያቱ ዘይበፅሕ ነገር ስለዘየለ ኣነ ሕጂ ንኣብነት እዚ 20,000 ጥራይ ዘይኮነ ልዕሊኡ እየ ክበፅሕ ዝደሊ ግን ተስፋ ኣይቆረፅካ እንተሰሪሕካ ብዝለዓለ ደረጃ ከም ትብፃሕ ኣሚነ እየ ማለት እዩ ስለዚ ንዓኽን እውን ሓይሊ ክኾነክን እዩ ኣነ ዝበክን ሓሳባት ማለት እዩ ብዝኾነ ዩቲዩብ ክጅምር ከለኹ ብቐረባ ዝፈልጦ ዩቲዩበር ኣይነበረንን ማለት እዩ ስለዚ ባዕለይ መፅናዕቲ ገይረ ባዕለይ ብዙሕ ፈትሸ ዩቲዩብ ጀሚረ ክጅምር ከለኹ ማለት እዩ ብድሕሪኡ ዩቲዩብ ኣከፋፍታ እውን ባዕለየ ኣብ ገዛ ምስ በዓል ቤተይ ብሓንሳብ ኮይና ከፊትናያ ብኸመይ ከፊትናያ ከዓ ዝኾነ ከም ዝበልኩኹም ዝኾነ ዩቲዩበር ኣይሓገዘኒ እንታይ ደኣ ባዕልና ኣብ ገዛ ሰርች ጌርና ከም ዝግበሩ እንዳበሉ ከዓ ስለ ዝሕብሩ ከዓ ኣከፋፍታ ዩቲዩብ ማለት እዩ ከምኡ እንዳገበርኩ ዩቲዩበይ ከፊተያ ማለት እዩ
بدحريو فيديو مسأل إديت مقبار تامنل مسرح دمፅ مملاء نبعلون مصنعتنا قبر كيف اللي تأمر زخونة يوتيوبر حقزنا مالتي نزخونة نجر دليت ندحر لك أبديت بصحية بالكان مالتي لزا عندما كتور دليت سلزنا برني داي قبر نيرة معلتاو يفتش نيرة تامنل كم يجيركا يسرح دمፅ كم يجيركا يملا فيديو كم يجيركا تقرط كم يجيركا إديت تقبر ندا فتشكو قبل الجميرة مالتي كلها ما متجميرة كلمة أب يوتيوب بوست مباليون حانت فيديو مجمرتا تمكرو تكون نسيليا مالتي وقت مجمرتا جمر كلا ولا ساعة لا تقاقى بوزح نقري حتى تقاقى سلازي حانتي مقبلنا صراحكو كم مجمرتا سكع مودة تسيليا إديت جرات تامن السريح لا مالتي عج بوستي والكوانجن نعين من لا ما ميدا تكون النيليا مالتي بقوم دما تلا ما ميدا مالتي بدحريو بوست قبل نتجمر كيدي بيوتي شجر ماتي مالتي شجر قبل لكن أنا خمت رياني كتسي كفيته فيديو أي سرحني كمون أبزقنا في ناتي فيسبوك وناتي إنستغرام شراي بلوني مالتي أنا بعد بيتين راينا نفلتني إنه يوتيوب كم زخفوتكو سلازي زوخنا سبسكرايب أجبر اللي نيرو أنا بعد بيتين راينا سبسكرايب جرنا أنا بزازات تتكمل لا يوتيوب يكون كن يوتيوب زتكم زري كلا مالتي قال يوتيوب على تنزيا زورت دلات راي من الوقت وتم سبسكرايب كقبر لكم زيت قبر لنا تقولوا بخالي يوتيوب سبسكرايب قبر لكم يبزقات أمون نقولكم مالتي بزخنا جن أنا بعد بيتين رايب تا يوتيوب سبسكرايب جرناني لنا مالتي حنتي فيديو بوست مسبولكو زرياسي نتا فيديو بزي تجمرت تصفى مقرات مالتي زرياسينا كمون زغنا سبوستي إلى اللغو ويتي هوتي اللغو إلى سلازوين نقولكو نقول ترايتة تسي سبري وارو سبسكرايب جير ليدو تراي لي زريانيرا مالتي بدحريون تنحي إلى حانت فيديو بوست جيرا كلتا سومون سلسة سومون خون فيديو بوست بالنيرت كمزي حد شنخة قلت فيهم بوست زبالنيرا مالتي جن نقول تتسي سبسكرايب جير ليدو فيو يرقلو دو تراي كرئي أب ساعات زي أكل موبايلك في التجهز وعنيرا مالتي جن ولا حد سب أي رأيون ولا حد سوون سبسكرايب أي قبر اللي مالتي كان حجي تسفاون يوتيوب ما أسيد أقول سكاب من جمر تاخد جمر كلام بفلاي كأخمي مسيلكم كم زناتي قوز حبي زارب نحر كوينو سب نحر أبنات فيسبوك شور زي بلوغينو سبسبت يوتيوب دريد رايز موزو منالبات بت فيسبوك كاشر تبلتغينكا قز كخافت كان نحر تزارب كينكا جن فلت تخات رايون أبت مجمر تخات توابعو خاقولي شعر ما بقون دابلي زعبي قز كخاك شفنكا تمزتغينكا جن قرب كبري بلي مالتيو بزوغنا ولا حد سبسكرايب قبل اللي سينا مالتيو دحر خلطة صوم نخون جن يوتيوبي نقول تسي فتش تبالكواس سلسة سبسكرايب صنيحهم مالتي تحنتني تحرى بعد بيتي تحرى خازو يفلطو سبي مالتي كم شو ما عالتي أبي وتي تحبي سيفلتني تحر سلسة صومن تصفى مقراتي زي مردو الرأي مردو الرأي دحر مبال دحر سلسة صومن خون حارة سبسكرايب جير اللي التسب شو يوتيوب من سبسكرايب جيرلكا أين قرني يروح يجي تزرزرات مسج جمزلو نتروخون يرتسب حجون قال جيفت مهابكون يرناي بحق مالتيو بدعم بقى تحقيسة مورالي اندار هو حافيل مالتيو بدحريو نصبحتون نقطة تسيف تشتبولكو كلتا سوات سبسكرايب جيروم ليس أنيحهم مالتيو حموشة سوات كينو مالتيو بقى تمورالناتي حف ندابل متي مالتيو بدحريو طبق سرح جميلة مالتيو أمبر أبت مجمرتا يوتيوب كتسرح كالخا بتعمي تصفى زغور تسكاقن تصفى غيك ورزكو ديميلة حانت معالتنا زغوتكو خلطة معالتنا زغوتكو تري بوستول عسرتك زي موبايلي في اتجاه سبري ورو سباي رايون ندابلكو مالتيو بزخونة كم ندابلت تعبي جميلة مالتيو التفيو كم نبل قرب نجبر كعب جميرو تسبسكرايبون
ከምኡ ክዓቢ ጀሚሩ ማለት እዩ። ሕጂ ብፍላይ ዩቲዩብ ትጅምሩ ሰባት ኣብ መጀመርቱ ብዙሕ ናይ ዓብየልካኒ ማለት እዩ። ካልእ ከዓ ሽዑ ንሽዑ ገንዘብ ክትጥወሉ ኢልካ እንድሕር ትሰርሕ ኣለካ ዩቲዩብ ክትገድፎ ጥራይ ዘለካ ማለት እዩ። ምክንያቱ ዩቲዩብ ብውሕድ ከባቢ ዓመት እውን ብላሽ ክትሰርሕ ትኽእል ኢኻ ማለት እዩ። ገንዘብ ክትረክብ ኣይትኽእልን ኢኻ ምክንያቱ እቶም 1000 ሳብስክራይብ ክትእክል እቲ 4000 ሰዓት ክትእክል ማለት እዩ። ብድሕሪኡ ፃዕሪ ናበይ ኮይኑ ናብቲ 4000 ሰዓታት ክእክል 1000 ሳብስክራይብ ክእክል ማለት እዩ። ድሕሪ ክንደይ ፃዕሪ ድሕሪ ክንደይ ቪድዮ ፖስት ምባል ኣኺልለይ ማለት እዩ። ብድሕሪኡ ከዓ እቲ ካልኣይ ሽግር መፅኡ ማለት እዩ። ዩቲዩብ ምስ ተቐበሉካ እውን ብዙሕ ፀገም እዩ ዘለዎ ማለት እዩ። ኮንግራ ምስ በሉካ ኣይደኖ ንካልኦት ዩቲዩበራት ከምኡ ፀገማት ኣለዎ ድዩ? ንዓይ ግን ብዙሕ ሽግር ኣሊፈ ምክንያቱ ዳርጋ 3 ወርሒ ሙሉእ ኸውን ንሶም ዝሓተቱ ንክምልስ ነቲ ናቶም ክስታይ ክመልእ 3 ወርሒ ሙሉእ ክኸውን ገይረ ማለት እዩ። ዝኽብለኩም ናተይ ፀገም ክኾን ይኽእል እዩ። ከምዚ ብቀረባ እውን ዩቲዩበር ንዓይ ዝሓገዘኒ ከዓ ስለዘየለ ኣነ በዓል ቤተይ ጥራይ ኣብ ገዛ እንዳፈተሽና ስለንሰርሕ ማለት እዩ። ብዝኾነ ግን ኣብ መጨረሻ ሓደ ሓወይ እውን ሓጋዝ ረኺበ ተቐቢሎምሉ ማለት እዩ። ምስ ንክቕበሉካ እውን ብዙሕ ሽግር እዩ ዘለዎ ማለት እዩ። ኣነ ሕጂ እዛ ቪድዮ እውን ሕፅር ኢላ ስለዝኾነት ብዙሕ ክትንትኖ ኣይክእልን ግን እንድሕር ደሊኻ እንታይ ዓይነት ኢኻ ትገብር ከመይኻ ክገልፀልክ ንኽእል እየ ማለት እዩ። ብዝኾነ እቲ መሰናኽሊ ሓሊፈዮ ማለት እዩ። ሕጂ ብኣፍካ ክትዛረበሉ ሓደ ነገር ቀሊል ክመስል ይኽእል እዩ ግን ሽዑ ግዜ ብጣዕሚ እዩ በቃ ሕርቕ ኢኻ ትብል እዚ ኩሉ ሰሪሐስ ንብላሽ ጥራይ ኢኻ ትብል። ምክንያቱ እዚ ግበር እዚ መልስ እዚ ከምዝግበር ኢሎም 10 ግዜ ክሓቱካ ከለዉ ምቕባል ከቢካ ከለዉ ብዙሕ ኢኻ ትሓርቕ ማለት እዩ። ግን ኣምላኽ መስገን ተስፋ ከይቆረፅኩ ሰሪሐዮ ማለት እዩ። ብድሕሪኡ እውን ኣብ መንጎ ከም ዝብለኩም ሃንደበት ዩቲዩበይ ሓደ ግዜ ጠጠው ኢላ ነይራ ማለት እዩ። ሰብ ሳብስክራይብ ኣይገብረላ እቲ ቪድዮታተይ እውን ከምቲ ዝድለ ኣይከይድኒ ነይሩ። እንታይ ይኾን ኣሎ እዚ ዩቲዩበይ ትብል ጌኻ ሕጂ ሰብ ሳብስክራይብ ኣይገብረለይን ሰብ ቪው ኣይርእዮን እዩ ዘሎ ኢልካ ትብልካ ክትሓስብ ኢኻ ትውዕል ተስፋ ጥራይ ኢኻ ትቁርፅ። ብዝኾነ ግን ሃንደበት እያ ጠጠው ኢላ እንታይ ከምዝኾነት ንርኢ። ብዝኾነ ግን ፀኒሐ ፖስት እንዳበልኩ እንታይ ዓይነት ቪድዮታት ፖስት ክብል ኣለኒ እውን እንዳፅናዕኩ እንዳበልኩ እውን ድሓር ከዓ ከም ሓድሽ ተሲኣ ማለት እዩ። ዳርጋ ዓመትን ገለን ጌራ ኣላ ሕጂ ዓመትን 7 ወርሕን 8 ወርሕን ክኸውን ጌራ ኣላ ናብ ካልኣይ ዓመታት ትኸይድ ኣላ ማለት እዩ። ዳሓኒ ኣምላኽ መስገን ግን ከም ዝበልኩኹም ኣብቲ መጀመርታ ኣብ መንጎ እውን ኣሸጊራትኒ ነይራ ከምኡውን ምስ ተቐበሉኒ ብዙሕ ኣሸጊራትኒ ነይራ ማለት እዩ። ሕጂ ኣብ ከምዚ ኣዋው እንታይ ኢኻ ክትገብር ዘለካ ተስፋ ኣይቆረፅካ ክትሰርሕ ኣለካ። ዩቲዩብ ንባዕሉ ወላ ቢዝነስ ንባዕሉ እውን ኣብቲ መጀመርታ ብዙሕ ሰብ ዘይክገዝአልካ ክእል እዩ። ኣብቲ መጀመርታ ዩቲዩብ ንባዕሉ ብዙሕ ሰብ ዘይክሪአልካ ይኽእል እዩ። ስለዚ ንስኻ እንታይ ኢኻ ክትገብር ዘለካ ብዙሕ ፃዕሪ ኢኻ ክትገብር ዘለካ። ንኣብነት እዚ ሕጂ ትገብሮ ዘለካ ፃዕሪ እንድሕር ዘይሽየጠልካ ኣሎ ንብረትካ ወይ ዩቲዩብካ ድንሕር ቪው ዘይረክብ ኣሎ ቪው ዝረክብ ቪድዮታት እንታይ ዓይነት ቪድዮ እዩ ዘሎ ኢልካ ትፍትሽ። ዝሽየጥ እውን ከመይ ገይረ ክሸጦ ዘለኒ ከመይ ገይረ ከዋዓውዖ ዘለኒ ኢልካ ብዙሕ ነገራት እንድሕር ፈቲሽካ ተስፋ እውን ከይቆረፅካ ኣብ ዝለዓለ ደረጃ ክትበፅሕ ትኽእል ኢኻ። ንኣብነት ኣብ ቢዝነስ ሕጂ ወላ ኣብቲ መጀመርታ ክትጅምር ከለካ ብዙሕ ክሳራታት ከጋጥመካ ይኽእል እዩ። ግን መጀመርታ ከሲረ እሞ ክጎድፎ ኢልካ ትጎድፎ ኣላ ኮንካ ተስፋ የብልካን ማለት እዩ። ዩቲዩብ ንባዕሉ ኣብ መጀመርታ ቪው ኣይረኸበን ኣብ መጀመርታ ገንዘብ ኣይረኸብኩን ኢልካ እንድሕር ትጎድፎ ኣለካ ኮንካ ኣይተቕፅልን ኢኻ ማለት እዩ። ካልእ ዩቲዩብ ጅምር ከብል ገንዘብ ክትረኽበሉ ኢልካ እንድሕር ትሰርሕ ኣለካ እንተገደፍካዮ ዝሓሽ ሓደ ዓመት ዝኣክል ብዘይወላ ሓንቲ ነገር ክትሰርሕ ግዴታ እዩ። ወይ ድማ እንድሕር እቲ ቪድዮታትካ ኣጋጣሚ እንድሕር ፅቡቅ ኮይኑ ወይ ፅቡቅ ቪው ትረክብ ኮይኑ ኣብ ሓፂር ግዜ ገንዘብ ክትረክብ ትኽእል ኢኻ። ግን ሓደ ዓመት ንስኻ ዩቲዩብ ክትጅምር ከለካ ሓደ ዓመት ዝኣክል ብዘይወላ ሓንቲ ገንዘብ ክትሰርሕ ምዃንካ ነብስኻ ይእሚንካ ክትጅምሮ ኣለካ። ምክንያቱ ክቕበሉካ እንከለዉ መጀመርታ ቅድሚ ምቕባሎም ነቲ 1000 ናቶም
ሳብስክራይብ ክትእክል 4,000 ሰዓታት ክትእክል ወላ ሓንቲ ገንዘብ ስለ ዘይትረክብ ነዚ ከባቢ ዓመት ወላ ሓንቲ ገንዘብ ከይረኸብኩ ክሰርሕ እየ ኢልካ ንነብስኻ የእሚንካዮ ክትፀንሕ ኣለካ ማለት እዩ። እምበር እንድሕር ዝኾነ ነገር ተስፋ ከይቆረፅካ ሰሪሕካዮ ተስፋ ከይቆረፅካ እንድሕር ወላ 10 ግዜ እንዳወደቕካ እንዳተነሳእካ ኣብ ዝለዓለ ደረጃ ክትበፅሕ ትኽእል ኢኻ። ስለዚ ኣነ ሕጂ እንታይ ክብለኩም ንደሊ ተስፋ ከይቆረፅካ ኣብ ዝለዓለ ደረጃ ምብፃሕ ጥረት ኣብ ዋና ነገር ማለት እዩ። ብዝኾነ ናይ ሎማዓንቲ ቪድዮ ነዚኣ ትመስል ነይራ ብዓብዩ ቴንኪዩ ክብለኩም ኢለ መፅእ ማለት እዩ። ቴንኪዩ ሶ ማች ማለት እዩ። ስለዚ ሕጂ እውን ሳብስክራይብ ክትገብሩለይ ክፅበየኩም እየ። ምክንያቱ ኣነ ናተይ ጎል 20,000 ጥራይ ኣይኮነን ኣብ ዝለዓለ ደረጃ ክበፅሕ ስለዝኾነ ሕጂ እውን ፕሊዝ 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 ኣሕዋት ሳብስክራይብ ገይርኩም ኣተባብዑኒ ማለት እዩ። ምክንያቱ ኣነ ኣዲ ቆልዓየ ግዜ ፃቢበ ዝመፅእ ስለዚ ዝያዳ እንድሕር ሳብስክራይብ ገይርኩም ለይ ዝያዳ ተተባቢዐ ዝያዳ ሞራል ገይረ ስለ ዝመፅእ ፕሊዝ ሕጂ እውን ከም ቀደምኩም ሞራልኩም ኣይፈለየኒ ማለት እዩ። ሓናፂ ርእቶኹም እውን ክፅበየ ምክንያቱ ናትኩም ኮመንቲ ንዓይ ብዙሕ ዝእርመኒ ወላቲ ናተይ ጌጋታት ክትፅሕፉለይ ከለኹም ብዙሕ ስለ ዝእረም ወላ እቲ ናተይ ጉድለታት ትብልዎ ኣብ ኮመንቲ ክትፅሕፉለይ ትኽእሉ ኢኹም። ከም ቅድምኩም እውን ምትብባዕኩም ሞራል ምሃብኩም ኣይፈለየኒ ብመገዲ ኮመንቲ ማለት እዩ። ብዝኾነ ናይ ሎማዓንቲ ቪድዮ ነዚኣ ትመስል ነይራ። ብካሊእ ቪድዮ ክሳብ ዝምለሰኩም ዝሓንቀኒ ሰሰናይ ንዓኹም ደጊመ ደጋጊመ ቴንኪዩ ባይ